መንግስቲ ሽወደን ኣብ ነፍሲ ወከፍ ዓመት ንክረምታዊ ስራሕ መንእሰያት ዝምድቦ ዝነበረ ባጀት ቀኒሱ። መራሒት ሓደ ካብ ሰልፍታት ሽወደን ዝኾነት ሊበራል ብፍቓዳ ካብ ስልጣና ከም ዝተሰናበተት ክፍለጥ ተኻኢሉ። ዳዕና ሃበላይ ተኸታተልቲ መደብና እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ ሶኒ 11 ሚያዝያ 2022 ዝተዳለወ መሰናድኦ ዜና ቀንዲ ርእስታቱ ብምቕዳም ከቕርበልኩም እየ። ምስ ኩሎም መሳርሕተይ ኣብ ስቱድዮ ምሳና ክትፀንሑ ዝዕድመኩም መሓር ብርሃሜ ድሕሪ ዝመሰጋገሪ ናብዞም ዝሰማዕኹሞም ክልተ ነጥብታት ቀንዲ ዜናታት ኣርእስትን ካልኦት ዝርዝራትን ዝሓዘ ዜና ከቕርበልኩም እየ። ሰናይ ምክትታል። መንግስቲ ሽወደን ኣብ ዓመት ንመዓላ ክረምታዊ ስራሕ ንተማሃሮ ተባሂሉ ዝምድቦ ዝነበረ ገንዘባዊ ባጀት ኣብ ኩለን ዞባታት ኣብ ዝሒዝናዮ ዘለና ዓመት ከም ዝነቀዮ ክፍለጥ ተኻኢሉ። እዚ ብመገዲ ንኡሳን ምምሕዳራት ኣቢሉ ኣብ ስራሕ ክረምታዊ ንጥፈታት ንዝዋፈሩ ተማሃሮ መንእሰያት ዝኽፈል ዝነበረ ገንዘብ ሎሚ ዘመን ውሕድ ዝኾነሉ ምኽንያት ኣብ ሽወደን ዘሎ ስራሕ ናይ ምርካብ ተኽእሎ ከምቲ ዝሓለፉ ቀረባ ዓመታት ከቢድ ስለ ዘይኮነ ምዃኑ ሚኒስትሪ ዕዮን ቁጠባን ሽወደን ሓቢሩ። ኣብ ክልል ዕድመ 15 ክሳብ 17 ዝርከቡ መንእሰያት ኣብ ዝተፈላለየ ዓውድታት ኣብ ግዜ ዕረፍቶም ብምውፋር ፈኮስቲ ስራሕቲ እንዳሰርሑ ናይ ክረምታዊ እቶት ከም ዝረኽቡን በዚ ከዓ ግዜኦም ኣብ ቁም ነገር እንዳውዓሉ ኣብ ስራሕ ዓለም ዘለዎ ማፍልጦ ንኽዕቢ ዝሕግዞም መደብ ከም ዝኾነ ይፍለጥ። ሓፈሻዊ ምርጫ ሃገራዊ ምርጫ ሽወደን ክካየድ 5 ተዋርሕ ጥራይ ተሪፎ ኣብ ዝበሃለሉ ዘሎ እዋን መራሒት ናይተን ካብ ሰልፍታት ሽወደን ሓንቲ ዓባይ ዝኾነት ሊበራላዊ ሰልፊ ኒያምኮ ሳቡኒ ብፍቓዳ ካብ መዝነታ ምስናባታ ኣብ ፖለቲካ ሽወደን ነዛ ሃንደበትነት እዚ ኣዘራራበ ኮይኑ ከም ዘሎ ጸብጻባት ሓቢሮም። ሰልፋ ኣብ ሽወደናውያን ደገፍ ንምርካብ ጽዑቕ ጎስጓስ ካህን ዝጸንሐት ሳቡኒ ነዚ ውሳነ ኣመልኪታ ንጋዜጣዊ ዋዕላ ብዝሃበቶ ቃል ደጊም ነቲ ሰልፊ ኣብ ሓፈሻዊ ሃገራዊ ምርጫ ናይ ምምራሕ ብቕዓት ኣለኒ ኢለ ስለ ዘይኣምን ነዚ ስጉምቲ ዝኽወስድ ተገዲደ ኣለኹ ኢላ ቃል ሂባ ኣላ። ብዛዕባ ከም ሰቡ ዝቐርቡ ኮኑ ሕጂ እውን ሽወደን ከም ሃገር ዘለውዋ ብድሆታት ዝምልከት ዘተ ከምዘይትደሊ እውን ወሲኻ ከም ዝገለጸት እቲ ሰልፊ ኣብ ዝመጽእ መስከረም ኣብ ዝካየድ ሓፈሻዊ ሃገራዊ ምርጫ ሽወደን ብምክትል መራሒ ናይቲ ሰልፊ ጆሃን ፐርሾን ኣቢሉ ክውከል ተባሂሉ ከም ዘሎ ክፍለጥ ተኻኢሉ ኣሎ። እታ ኣፍሪቃዊ መበቆል ዘለዋ ኣፍሪቃዊት ሽወደናዊት መራሒት ሰልፊ ሊበራል ስለምንታይ ነዚ ስጉምቲ እዚ ሃንደበት እሞ ከዓ ን5 ኣዋርሕ ጥራይ ተሪፎ ዘሎ ሃገራዊ ምርጫ ነቲ ሰልፊ ዝሃባ ስልጣን ከም ዝገደፈቶ ብግቡእ መብርሂ ዝተዋህበ ከም ዘየለ ጸብጻባት ኣረጋጊጾም። እታ ብኹናት ተሓሚሳ ዘላ ሃገረ ዩክሬን ኣብ ዓለም እታ ከም ስርናይን ዕፉንን ዝኣመሰለ ኣካል ዝበዝሐ እኽሊ እተፍሪ ሃገር ከም ምዃና መጠን እቲ ውግእ ድሕሪ ምኽሳቱ ኣብ ዋጋ ምግቢ ዓለም ዓብዪ ዝላእ ከም ዘኸተለን ኣብ መላእ ዓለም ሻቕሎት ሕፅረት መግቢ የስዕብ ከም ዘሎን ውድብ ሕቡራት ሃገራት ኣብ ዘውፅኦ መግለፂ ኣፍሊጡ። እቲ ኩናት ነቲ ኣብ ዓለም ካብ ዘሎ ዝዓበየ ወናኒ ምንጪ ፀሓያዊ ውፅዓት ዝኾነ ነዳዲ ዘይቲ ቀረባቱ ከቋርፅ ገይሩ ከም ዘሎን እዚ ከዓ ወፃእታት ካልእ ኣማራፅታት እውን እናሓየለ ይኸይድ ከም ዘሎ እቲ መግለፂ ሓቢሩ። ውግእ ዩክሬን ሕፅረታ ኣካል ጥራሕ ኣይኮነን ኣኸቲሉ ዘሎ ኣብቲ ሃገር ብብዝሒ ንዝፈሪ ሰደድ ዘይቲ ብልዒ እውን ክተንኪፍዎ ከም ዘሎ ተሓቢሩ ኣሎ። ድሮካ ኣብ ዕዳጋታት ኤውሮጳ ዋጋ ዘይትን መግብን ክውስኽ ከም ዝተረኣየ ውድብ ሕቡራት ሃገራት እውን ኣብ ዞባ ጸሊም ባሕሪ ዝካየድ ዘሎ ውግእ ኣብ ዕዳጋታት መግብን ዘይትን ኣሕምልትን ዓብዪ ሕፅረታት ኣኸቲሉ ከም ዘሎ ጸብጻባት ኣረጋጊጾም ክብል ስኩፍትኡ ሓቢሩ ኣሎ። እቲ ትካል ንመጠን ንግዲ ዓለም ዋጋታት ኣእካልን ዘይትን ኣሕምልትን ጥረታትን ጸባን ስጋን ሩዝን ሽኮርን ከም ዝልክዖ ዘፍለጠ ኮይኑ እቲ ብዝሓለፈ ወርሒ መጋቢት ብልዕሊ 13 ሚእታዊ ዝነሃረ ክብሪ ኣእካልን
መጠን ናህር ዋጋታት እኽልን ዘይትን ኣብ ዝሓለፈ 3 ዓመታት ተራእዩ ከም ዘይፈልጥ እዩ ዝንገር። ወሰኽ ዋጋ ኣሕምልትን ዘይትን ክሳብ 23 ሚእታዊት ክበጽሕ እንከሎ ናይ ኣእካል 17 ሚእታዊት፣ ሽኮር 7 ሚእታዊት፣ ስጋ ከዓ ብ5 ሚእታዊት፣ ናይቲ ብውግእ ብዙሕ ዘይተጸልወ ጸባን ውፅኢትን ከዓ ብ3 ሚእታዊት ወሲኹ ከም ዘሎ ውድብ ሕቡራት ሃገራት ኣመልኪቱ። ኣብ ሃገረ ኢትዮጵያ ክልል ኣምሓራ ፍሉይ ሽሙ ዞባ ሰሜን ጎንደር ኣብ ከባቢ ዳባት ዝርከብ ኣብ ማዓስከር ስደተኛታት ዓለም ዋጭ ኣብ ልዕሊ ዝርከቡ ኤርትራውያን ስደተኛታት ብዕጡቃት መጥቃዕቲ ከም ዝተፈጸመ ሕቡራት ሃገራት ገሊጹ። ኣፈኛ ላዕለዋይ ተጸዋዒ ስደተኛታት ሕቡራት ሃገራት ኣብ ምብራቕ ኣፍሪካን ዞባ ዓበይቲ ቀላያትን ፌይስ ኪሲንጋ ንቢቢሲ ኣብ ዝሃበቶ ሓበሬታ ዝሓለፈ ቀዳም ምሸት ዕጡቃት ኣብቲ ሓድሽ ማዓስከር ብምእታው ኣብ ዝፈጸምዎ መጥቃዕቲ 8 ስደተኛታት ብጥይት ከም ዝተሃርሙን ሕክምናዊ ረድኤት ከም ዝተገበረሎምን ገሊጻ። ኩነታት ጥዕናቶም ስደተኛታት ኣብዚ እዋን ኣብ ድሓን ኩነታት ከም ዘሎ ዝሓበረት ኣፈኛ መንነትን ዕላማቶም ናይቲ መጥቃዕቲ ዝፈጸሙ 6 ዕጡቃት ገና ከም ዘይተነጸረ ሓቢራላ። ሰብ መዚ ዩኤንኤችሲአር ኣብ ጽባሕቲ መጥቃዕቲ ምስ ሰብ መዚ ምምሕዳር ጉዳይ ስደተኛታት ካብ ስደት ተመለስትን ኢትዮጵያ ብምዃን ናብቲ ማዓስከር ከም ዝበጽሑን ውሕስነት እቶም ስደተኛታት ብዝምልከት ምስ መንግስቲ ከም ዝተዘራረቡን ፈይዛ ገሊጻላ። መንነት ናይቶም ነዚ መጥቃዕቲ ዝፈጸሙ ሰባት ገና ዘይተፈልጠ ከም ዝኾነን ፖሊስ እቲ ከባቢ ምርመራታት ይገብሩ ከም ዘለዉ ግን ፈሊጥና ኣለና ክትብል እታ በዓልቲ መዚ ሓቢራ። ትከታተልዎ ዘለኹም ሃርሞኒ መድያ እዩ። ድሕሪ እዚ ሓፂር ጸብጻብ ኩነታት ኣየር ዝተዳለዉ ካልኦት ዓለም ለኻውን ሓፀርቲ ዜናታትን ካቕርበልኩም እየ። ክሳብ 4 ሚልዮን ክሮና ዝዋግኡ ቅብኣታትን ስነ ቅርጽን ከምኡውን ጥንታዊ ኣቑሑ ሩስያ ኣብ ዶብ ፊንላንድ ሩስያን ኣብ ሰብ መዚ ጉምሩክን ፊንላንድን ከም ዝተታሕዘ ኖርዌይ ቱዴይ ዝተባህለ ኣገልግሎት ዜና ሓቢሩ። እዚ ኣብ ደቡባዊ ዶብ ፊንላንድ ቫሊማ እዩ ከም ዝተፈጸመ ክብል ዋሽንግተን ፖስት ነቶም ማዕከናት ዜና ብምጥቃስ ሰፊሕ ተነባብነት ዘለዎ ጋዜጣ ኣብ ጸብጻቡ ቀሪቡሎ። እዚ ስነ ጥበባዊ ስራሓት ኣብ ጋለሪታት ጃፓንን ኢጣልያን ክረአ ድሕሪ ምጽራሕ ናብ ኣብያተ መዘክር ሩስያ ክምለስ እናበለዩ ብሰብ መዚ ጉምሩክ ፊንላንድ ተታሒዙ ዘሎ። እዚ ምትሓዝ ንብረት ኣካል ናይቲ ሩስያ ንዩክሬን ድሕሪ ምውራራ ኤውሮጳዊ ሕብረት ኣብ ልዕሊ ሩስያ ዘንበሮ እገዳ ከም ዝኾነን ጉምሩክ ፊንላንድ መርመራ ከም ዘካየደን ነዚ ጉዳይ ከዓ ምስ ኤውሮጳዊ ኮሚሽን ኮይኑ ክዕዞ ምዃኑ ሚኒስትሪ ጉዳያት ወፃኢ ፊንላንድ ሓቢሩ ኣሎ። ኣብ ዝሓለፈ 7 ዓመታት ኣብ ስዑድ ዓረብ ኣብ ስደት ዝጸንሐ ፕረሲደንት የመን ዓብደረቦ መንሱር ሓዲ ስልጣኑ ከም ዝሓደገ ሓቢሩ። ንሱ ብሓሙስ 7 ሚያዝያ ብቴሌቪዥን ኣብ ዘመሓላለፎ መልእኽቲ ስልጣኑ ሓዳስ ቆይማ ንዘላ ግዝያዊት ቤት ምኽሪ መሪሕነት የመን ከም ዝረከበ ሓቢሩ። 8 ኣባላት ዘለዋ ቤት ምኽሪ የመን ብሚኒስትሪ ውሽጣዊ ጉዳያት ኣማኻሪት ፕረሲደንት ራሽድ አልዓሊሚ ክትምራሕ ከም ዝኾነትን ካብ 1992 ክሳብ 2012 ምክትል ፕረሲደንት ዓሊ ዓብደላ ሳልሕ ዝነበረ ዓብደረቦ መንሱር ሓዲ ኣብቲ ሃገር ድሕሪ ዝተወልዐ ህዝባዊ ናዕቢ ኣብ 2012 እዩ ሙሉእ ስልጣን ፕረሲደንት ተረኪቡ። እንተኾነ ሓይልታት ሕቲ ኣብ 2015 ንዝበዝሐ ክፋል የመን ድሕሪ ምቁፅጻሮም እቲ ፕረሲደንት ናብ ስዑድ ዓረብ ብምህዳም ኣብ ሪያድ ብስደት እናተቐመጠ ንሃገረ የመን ናይ ምምራሕ ሓላፍነት ከም ዝተረከበ ሓቢሩ ኣሎ። ብስዑድ ዓረብን ሕቡራት ኢማራትን ዝምራሕ ኤርትራ ከይተረፈ ዝተጸንበረቶ
لفنتي نحط مدمساس زبقسو وتهدراو وفري أب شوعات عمتو كاب هلكيتن عنوتن يمناويان زحلف قال لو تخمس خمزي كالن حتي دحرتي نشوعات عمتات انصارو زغصل صعق متكعتون انتغنا أب يمن لعلواي ميزان حيلي جبيتو خمز ركب صبصابات يرغاقصو ኤርትራዊ ስዊዛዊ ኦሎምፒካዊ አትሌት ታደሰ አብርሃም ትማሊ ኣብ ዝተኻየደ ማራቶን ዙሪክ ተባሂሉ ብዝፍለጥ ውድድር ናይ ውልቁን ግዜ ብምምሕያሽ ቀዳማይ ወፂኡ ኣሎ። አትሌት ታደሰ አብርሃም ነቲ ውድድር 2 ሰዓት 6 ደቂቃን 38 ካልኢትን ብምዝዛሙ እዩ ዝበለጸ ግዜ ኣመዝጊቡ ተባሂሉ። ታደሰ አብርሃም 20 መጋቢት 2016 ኣብ ደቡብ ኮርያ ማራቶን ሶል ዘመዝገቦ ግዜ ዝበለጸ ግዚኡ ኮይኑ ተመዝጊቡ ጸኒሑ። ታደሰ ማራቶን ሶል 2 ሰዓት 6 ደቂቃን 40 ካልኢትን ከም ዛዚምዎ ከም ዝነበረን ኣብዚ ናይ ሕጂ ኻነ ዘመሓይሽዎ ከም ዘሎ ክፍለጥ ተኻኢሉ ኣሎ። ኣብ ማራቶን ዙሪክ ንታደሰ ተኸቲሉ ብሩንዳዊ ኦሊቨር ኡራባሩታ ብ2 ሰዓትን 7 ደቂቃን ብምዝዛም ካልኣይ ክኸውን እንከሎ ኬንያዊ ፍራንሲስ ኒዚዊኩንዳ ሳልሳይ ወፂኡ ኣሎ። ኣብቲ ውድድር ዝተሳተፈ ኢትዮጵያዊ ነዳ ጉራራ ሓሙሻይ ኮይኑ ከም ዝዛዘመን አትሌት ታደሰ አብርሃም ኣብ 2009 ከምኡውን ኣብ 2013 ዕውት ማራቶን ዙሪክ ኮይኑ መንባሩ ዝዝከር እዩ። ተኾነ ኣብ 2009 ውድድሩ ብ2 ሰዓትን 10 ደቂቃን 9 ካልኢትን ኣብ 2013 ከዓ ብ2 ሰዓትን 7 ደቂቃን 45 ካልኢትን ክዛዚምዎ ከም ዝነበረ ጸብጻባት የረጋግጹ። ማራቶን ዙሪክ ዓመታዊ ዝካየድ ውድድር ኮይኑ ሎም ዓመት ንመበል 19 ግዚኡ ከም ዝተኻየደን ነቲ ውድድር ዓመታዊ ልዕሊ 10,000 ሰባት ከም ዝሳተፍዎ ይፍለጥ። ዝኸበርኩም ተኸታተልቲ መደብና ንሎሚ ዝተዳለወ ናይ ዜና መሰናድኦ መደብና እዚ ስጋብ ሕጂ ክትከታተልዎ ዝፅናሕኩም እዩ። ንምክትታልኩም እንዳመስገንኩ ኣብ ዝመጽእ ዘሎ ረቡዕ ስሩዕ ናይ ዜና መሰናድኦ ስጋብ እንራኸብ ንሎሚ በዚ ወዲ ኣለኹ። ሰላም ደሕና ምስዩ። ሃርሞኒ ሚድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ።